ናይ ብሓቂ ዲኺ ንሙሴ ኣባሪርኪ? ማለት ካብ ልብኺ ድዩ? ካብ ምንታይ ደኣ ካብ ክሳደይ? ህድእ ኢልና እሞ ንዕልል ራህዋ ሓፍተይ። ኣነ ነዚ ወዲ ክጸልኦ መዓት እየ። ራይሞን፣ ብጣዕሚ ኢኻ መሰልቸው። ሃዲኤ ኣይሃዲኤ ትርጉም የብሉን በጃኻ። ንስራ ጽቡቕ ኣለኺ። ኩሉ ብዛዕባኺ ዝሓስቦ ጸጋም ጥራይ እዩ። ንምንታይ ከምኡ ኮይነ ግን ወላ ንዓይ ክርድኣኒ እዩ ዘይክእል። ጻብእቲ ክትብል ይሰምዓ ነይረ ዓባየይ። ተጻባኢ መንፈስ ኣለኒ ውሽጠይ ራህዋ። ራይሞን፣ እንታይ ኢና እሞ ክንብለካን ክንገብረካን? እንድዒ፣ ኣነስ ቅልል ተበለኒ ማይ ጨሎት ዶ ክሕጸብ? ኩሉ ሕማቕ ተግባራተይን ስንፍናይ ዘይርድኣኒ መስለኪ ራህዋ? ሕጅስ ንኹሉ ነገር ክገድፎ እየ እብል እሞ፣ ብዘይተረድኣኒ ምኽንያት ከኣ ናብኡ ይምለስ። መንፈሰይ ምህዳእ ኣብዩኒ፣ ብፍላይ ድማ ኣባኺ ራህዋ ሓፍተይ። እምበር ንስኺ ደኣ ናይ ስደት ኣደይ እምበር ኢኺ። ጸዋሪተይ፣ ከኣሊተይ፣ ሰታሪተይ፣ እንድዒ በጃኺ። ሓንቲ መዓልቲ እውን ትኹን ንምስክር ሕማቕ ርእየልኪ ዘይፈልጥ። ኣነ እውን እንታይ ገይረ ኢለ ምስ ነብሰይ ብዙሕ ግዜ እየ ዝዛረብ። ግን ክሳብ ሕጂ መልሲ ኣይረኸብኩሉን። ሓሙተይ ዲኻ ወላስ ሓሳድ ውሽማይ ምርዳእ ኣብዩኒ። እንዴ፣ ጥዕንኡ ኣሎ ዶ ትብለኒ ትኾኒ ኢኺ? ኣምላኽ ምሕረቱ የውርደልካ። ራይሞን፣ ኣብ ሓደ ገዛ ኣይዓበናን ባህርያትካ ብጥልቀት ክፈልጦ። ግዜ ብመንገዲ እዮብ ኣራኺብና። እንሆ ሕጂ ኸኣ ብሞቱ ይፈለየና። ህይወት ጉዕዞ እያ። ንውሓታ ዘይፍለጥ ጉዕዞ። ምስ ብዙሓት ሰባትን ኣጋጣሚታትን ተራኽበካ። እንተስ ብጽቡቕ፣ እንተስ ብሕማቕ ከኣ ትፈላልየካ። ካብ ክንደይ ፈተውትናን መተዓብይትናን እንዲና ተፈላሊና። ብዓቢኡ ኸኣ ካብ ኣቦናን ካብ ኣዴናን። ካብኡ ዝኸፍእ ምፍልላይ እንታይ ኣሎ ድዩ? ስለዚ ምርኻብና ንጽቡቕ ንግበሮ። ኣብ ንፈላለየሉ ኸኣ ጽቡቕ ዝኽሪ ኮነና። ንስኻን ሙሴን ከኣ ኣብ ህይወተይ ዘይርስዓኩም ሰባት ኢኹም። ወይ፣ በስመ ኣብ ወወልድ ወመንፈስ ቅዱስ። ዋት ራህዋ፣ ማዕረ ሙሴ ዲኺ ንዓይ ትጸልእኒ? ጽልኢ ዋጋ የብሉን እምበር ልዕሊኡ ከማን። ራይሞን፣ ቁሩብ ኣይስቆረካን ኮይኑ እምበር፣ መዓልታዊ ንቑስለይ ጨው እንዳነስነስካ ተቃጽለን ዘለኻ ሰብ እኮ ኢኻ። ኣይረግመካን እየ። ህይወት ባዕላ ክትምህረካ እያ። ግን ንኸማኻ ሰብ ሕማቕ ምሕሳብ ናይ ድኹማት እዩ። ሕማቕ ኣይምነየልካን እየ። እንተ ንስኻ ግን። ኣቲ ራህዋ ሓፍተይ፣ ብደወይ ከለኹ እምበር ቀቲልክኒ። እንታይ ክኽሕስ? ብዛዕባ ነብሰይ ክሓስብ ቃንዛኺ በይ ኣቕሊበሉ። ሓንሳብን ንሓዋሩን ካብ ህይወተይ ውጻእ። ጓለይ ከኣ ግደፉለይ። በጃኹም ንዓይን ንኤሊምን ኣይትፈላልዩና። ንጓለይ ኣብ ትሕቲ ፈጣሪ በቲ ንሱ ዘዳለወለይ መጻእን መንገድን ከዕብያ ግደፉኒ። ሓለይቲ መሲልኩም ምስ ጓለይ ኣይትፈላልዩኒ። ጓለይ ንዓይ ትቐርብ። ንጓለይ ምዃን ከኣ ኣይስእኒ። ውላድ ሓያል እዩ ራይሞን። በቃ ራህዋ፣ ቃላትኪ ንልበይ የድምዮ ኣሎ። ፍቓድኪ ተዘይኮይኑ ይቋረጽ እንዶ። እወ ይቋረጽ። ራይሞን፣ ኣብ ዓለም ዘሎ ኩሉ ነገር መተካእታ ኣለዎ። ውሉድን ወላድን ግን መተካእታ የብሎምን። ነዛ መተካእታን መመላእታን ዘይብላ ጓለይ ከዕቢ ግደፉኒ። ዝተረፈኒ ዕድመይ ምስኣ ሰለይ እንዳበልኩ ከሕልፎ። ንሪኦ ኣለና ናይዚ ዓለም ነገር ናይ ኮንቱነት ኮንቶ ምዃኑ። ሽንቲ መፂኒ ኣሎ እሞ ሸይነ ዶ ክመፅእ? ኣነ እውን ኣብዚ ምሳኻ ኮፍ ዘብል የብለይ። ኮፍ እሞ በሊ። ዕድልና ግዲ ኮይኑ ሕሉፍ ሕማቕ ይድገም ኣሎ። ሕማቕ ሰብ ስለ ዝኾንካ። ምናልባሽ ዕድለይ ሕማቕ ክኸውን ይኽእል እዩ። ኣነ ግን ሕማቕ ሰብ ኣይኮንኩን። ኣንታ ሕፈር፣ ካብዚ ንላዕሊ ሕማቕን ውርደትን እንታይ ኣሎ? ሳሮን፣ እዚ ከም ዝመጽእ ፈሊጠ እኳ እየ ኣምሒለኪ። ብጣዕሚ ትገርም ሰብ ኢኻ። በዚ ትምሕል በዚ ተጠዊኻ ክፋእ ትገብር ተኾንካ እንታይ ፋይዳ ኣለዎ? ሳሮን፣ ከም ሰብ ጌጋታት ክህልወኒ ይኽእል እዩ። ኣብ ጉዕዞ ህይወት ሓጎጽጎጽ ዘሎ እዩ። ሓጎጽጎጽ ከይሰገርካ ከኣ ለማጺ የለን። ኣነ ከኣ ናብኡ ንኽበጽሕ እየ ዝቃለስ ዘለኹ። ለማጺ የለን። ንስኻ ግን በንጻሩ ኢኻ ትኸይድ። ካብ ለማጽ ናብ ኩርኳሕ ትኸይድ ሰብ ኢኻ። ዋ፣ ብዝሓለፈ ኣይትመሃርን? ሳሮን፣ ኣብ ጉዕዞ ህይወት ዝውዳእ ትምህርቲ የለን። ናብዚ ትብልዮ ዘለኺ ብፍታው ዝጓዓዝ ከኣ የለን። ዋ፣ ሸውዓተ ግዜ ወዲቕካ ሸሞንተ ግዜ ትትስእ። ናይ ነብስኻ ባዕልኻ ትፈልጥ። ንዓይ ግን ብህይወተይ ትጻወት ኣለኻ። እንታይ እየ ገይረካ? ንሰባት ጽቡቕ ዝገብር ሕልና እምበረይ፣ ብህይወት ሰባት ክጻወት ባህጊ የብለይን። ኣምሰሉ ሓሳዊ ኢኻ። እዋ። እወ። ድላይኪ በሊ። መሲሊኪ እምበረይ፣ እምነትኪ ብወረ ሰባት ኣይትበትንዮ። እዚ መንጎና ኣትዩ ዘሎ ሰብ ብሕማም ነብሰ ምትሓት ዝሳቐ ዘሎ ሰብ እዩ። ሓዳር እዮብ በቲኑ ናባይ ዝሰግር ዘሎ እዩ። ስምዓኒ፣ ኣነ ዝበልካኒ እንተበልካኒ ክንፍረ ኣድራ ከማን ክኣምነካ ከይትጽበ። እቲ ምስታ ጓል ዝሓደርካዮ ስእሊ፣ እታ ኣጥኒስካያ ዘለኻ፣ እዋ፣ ነዚ ክትክሕደኒ? ነዚ ተኽሒድካኒ እዝኒ ዓይኒ የብልክን በለኒ። ምስታ ኣብቲ ስእሊ ዝረኣኽያ ጓል ብርግጽ ደቂሰ እየ። ወላ ሓደ ዝገበርክዎ ነገር ግን የለን። ምስዛ ጠኒሳ ትብልያ ዘለኺ ግን 100% ክምሕለልኪ እኽእል እየ። ሽርሒ እዩ ይብለኪ ኣለኹ። ግደፊ እባ ንጓና ኣይትእመኒ። ክንድዚ ጋዕ ገልጠም ተሰኪምካ እንታይ ክትገብር ተመሊስካኒ? ወይለከይ፣ ሓቀኛ ሓዳር ደልየ። እዋ፣ እሞ ምሳይ ትገብር? እዋ፣ ምሳኺ ተኾነ ከ ምርጫ እዩ። እሞ ምሳይ ትጸንዕ። እንታይ የማን ጸጋም ዘለኻ ኣለካ? ኣቲ እሞ ተላኺዕና፣ ምልኻዕ ጸሊእናዮ ከኣ ናባኺ መጺና። ንስኺ ከኣ መመሊስኪ ብቤላ ቤላው ከኣ ተላኽዕና ኣለኺ። መርገጽ ተዘይብልካ ደኣ ጌና ክትልካዕ ኢኻ። ስምዓኒ፣ እስኻ ለኻዕካ ቀጽሎ። ካብ ድሕሪ ሕጂ ግን ናባይ ገጽካ ከይትጥምት። ሳሮን፣ ርግእ እሞ በሊ። እንተ ረጋእኪ እዩ ዝሓይሽ። ኩሉ ገልጠምጠም ሰጊረ ወዲኤ እናበልኩስ ንድሕሪት ኣይትምለስኒ። ልበይ ኣባኺ እዩ ዓሪፉ ዘሎ። ነዛ ተፈጢራ ዘላ ነዃል ሓቢርና ንሕተማ። ብድሕሪኡ ከኣ ህይወትና ነስተማቕር እብለኪ ኣለኹ። ሳሪ፣ ፕሊዝ። ዳኒ፣ ሓንቲ ነዃል ኣይትበለኒ። ጉዳይካ መንፊት እዩ ኮይኑ ዘሎ። እንታይ እየ ገይረካ ልበይ ደጋጊምካ ትሰብሮ? ኣቲ ሳሪ፣ ግደፊ እሞ ኣይትንብዒ። ጸላኢና ይንባዕ። ጓል ክትነብዕ እኳ ኣይፈቱን። ጓል ክትነብዕ እንተ ሪኤ እኳ ኣደይ እያ ትዝከረኒ። ወላ ሓንቲ ዝብለካ የብለይን። ካብ ቅድሚ ሕጂ ክመሃር ነይሩኒ። ልበይ ኣግዲዓትኒ። ኮፍ እሞ በሊ ሳሪ። ሓንሳእ ኮፍ በሊ። ሳሮን፣ ፕሊዝ፣ ልበይ ምሳኺ እያ ዘላ። ንልብና ነዳምጾ። ኣይመስለንን። ልበይ ኣሕሚምካ ኣምሽሚሽካያ ኢኻ። ዝዳመጽ ልቢ ካበይ ከምጸልካ? ኣየ ሰብርኩም። ከምዚ እናበልና ደኣ እሞ መዓስ ክሓልፈልና? እንታይ ደኣ ክህልም ኢልኪ? ኣኽባር ገለ ኣይትህብናን ዲኺ? ግደፈና ኢኻ። ናይ ምንታይ ኣኽባር እዩ ዝኸ? ጉዳይ መርዓ ኣይበሰለትን ገለ? ኣይበሰለትን። ኣበይ ክትበስል ኢልካ ኢኻ ተቐደሞይ? ክትበስል ኢልካ ከኣ እኮ ምሕዳር ኣሎ እዩ። ሓይራትና። እዋይ ሓፍተይ፣ እንታይ ደኣ ተረኺቡ ጓለይ? በቃ፣ ዳኒ ደለየናን። ጽርግ ይበል ተደይ ደሊኪ ደኣ። ቀደሙስ ብሓይሊ ዘሎ ኮይኑ። ፈቲና፣ ግን ኣይሰለጠናን። ደሓን ቀዳማይ ተደይ ሰለጠ ካልኣይ ይሰልጥ። ኣቶ ወደሞይ፣ ንዳኒ እኮ ከይትረድኣኒ እየ ኣፍቂረዮ። ዋ፣ ምሽ ኣለካ ማራ እዩ ፈቃር ለዋህ ገለ። ልክዕ ኣቦኻ ኮይኑ እዩ ዝስምዓካ። ኣታ ሓፍተይ ንዕባ ዘረባ ተሓወሰክሎ። ንሰብኣይ ዲኺ ደሊኽዮ ዋላ ነቦ? ጓል እኮ ነቦ እያ ትፈቱ። ነቦኻ ዘዘክረካ ወዲ ተረኺብካ ኸኣ ጸጋ እዩ። ማዕለሽ ደሓን ንዓኺ ይበሎን ናትኪ ኣይኮነን ማለት እዩ። ስቕ ኢለ እንድየ ወደይ፣ ኣተሓሕዛን ኣቀራርባን ከኣ ኣይከኣልኩሉን። ናይ ደገ ኢለ ሓሪፍ ሓሪፍ ክጻወት ባዕለይ ስሒነያ። ንስኻ ኢኻ ኸኣ እኮ መሊስካ ኣባላሽኻለይ። ስቕ ኢሉ። ኣነስ ጓለይ ንዓኺ ክሓይሽ ኢለ እምበር ጽቡቕ ናትኪ ጸሊኤ ዶ ኮይነ? ግደፈና እያ። ባእ። ሕጂ ኸኣ መሊሱ ካልእ ጓል ተላልየ እንዳበለ ብሰንከይ ፋሕ ኢላቶ ኣላ። መመሊሱ እዩ ጸሊእኒ ዘሎ። ጽቡቕ ፋሕ ተኢላቶ ደኣ ናባኺ ከማን ይምለስ። ባእ። ኣንታ ወደሞይ ኣይትሓስብን ዲኻ? ጸሊእኒ እንዳበልኩኻስ ናባይ ክምለስ? ባእ። ዳኒ እኮ ኣነስ ምስኡ ተዝምርዖ ማራ ደስ ምበለኒ ኣንታ ወደሞይ። ሕልሚ ቀትሪ ይብልዎ እዚ። ደስ ዶ ምበለኪ? ማራ። ኣታ ዳኒ እኮ ማራ እዩ ኬፍ ዘለዎ። ምሽ ኣለካ ከምዚ ነገራት ከኣ ኣየካብድን እዩ። ከምዞም ሕጂ ዘለዉ ወዳት ኣይኮነን። ደዊሉ ከማነይ። ዕምሩ ምሽ ክነውሕ። ተቐበልዮ፣ ንዓና ኣብዚ እስከ በልዮ። እሺ። ሄሎ ዳናይ። መጽእ ኣለኹ ኢሉኒ። ጽቡቕ ይምጻእ። ይምጻእ እሞ ከዋርዶ እየ ኣነ ኸኣ። ሸኻራሕ። እንታይ ኢልካ ኢኻ ተዋርዶ? ደሓን ይምጻእ እሞ ሽዑ ንርእዮ። ኢልኪ ጥራይ ፈኾስኮስ ኣይትበሊ ንስኺ። ሸዊታ። ኣቤት። እንታይ ደኣ ሕውስ ሕውስ እባ በለ። ሕጂ እኮ ኦልሬዲ ቤተሰብ ኮይንና ኢና። ሓቅኺ። ግን ህውኽ ኢልካ ሕውስ ምባል ጽቡቕ ኮይኑ ስለ ዘይተሰማዓኒ። ንምንታይ? ርሕቀት ካብ ምሕላው ዝመስልዎ የለን ኣርሴማ። ኣባህላኺ ኣይተረድኣንን። ካብ ራይሞን ክትርሕቂ ዝደለኺ ትመስሊ። ኖ፣ ኖ፣ ከምኡ ማለት ኣይኮነን። ግን ግን እንታይ? ልበይ መሊኡ ምስ ራይሞን ንኸይከውን ዝዕንቅፈኒ ነገር ኣሎ። እንታይ እሱ? ክተብረለይ ትኽእሊ? ራይሞን ባህርያቱ ኣሸጋሪ እዩ። ተፍቅርዮ ዶ? ፍቕሪ ጥራይ ቀጻልነት ህይወት ኣይውሕስን እዩ። ተረዲኤኪ ሸዊት። ብዛዕባ ባህርያቱ ብዙሕ ተዘራሪብና ኢና። ንሱ እውን ዝተረድኦ ይመስል። ከም ዝመስለኒ ፈትዩ ኣይኮነን። ክገርመኪ ኣብ ገዛና ዝፈትዎ ሰብ እሱ እዩ ነይሩ። ኣብዚ ዓዲ ምስ መጸ ዘጥረዮ ባህሪ እዩ እዚ። ብምንታይ ዲኺ ፈቲኽዮ እስኺ? ኣብቲ መጀመርታ እኮ መስተ እምበር ጠባዩ ጥዑም ተጻዋቲ ገለ እዩ ነይሩ። ደሓር ከኣ መልክዑ እኮ ዝወጸ የብሉን። ኣብኡ ርገጺ። ደሓር ከኣ ስደት ጠባይ ኣይኮነን እንታይ ዘይቕይር። ክንደይ ሰሓቕን ተጻዋትን ዝነበረ ፈዛዝ፣ ክንደይ ለዋህ ዝነበረ ጨካን፣ ክንደይ በሊሕን ተስፋ ዝነበሮን ዓዲ ውዒል። ስደት እንታይ ዘይገብር። እቲ ሓቀኛ መንነትካ ገፊፉ ፌክ ካባ ይልብሰካ። ደሓር ሽዑ እቲ ሰብ ኣብ መንጎ እቲ ሓቀኛ መንነቱን ፌክን ይራጸም። ክንደይ ምሁራት መንእሰያት ድዮም ሰልሚ ስደት ውሒጥዎም ሓዲግ ዘወር ዝብሉ ዘለዉ? ወሪድና፣ ንሕና ደኣ ኢልና ኢልናዮ። ኩሉ እቲ ጫፍ ስደት ዝበጽሐ ጥዑም ኣሎ ኢልና ጥራሕ ኢና ንሓስቦ። ደስ ይበልኪ። ብሰንኪ ስድነትኪ ጉዳየይ ፋሕ ኢሉ። ኣቶ ዳናይ ደሓን ኮፍ እሞ በል ክዛረበካ። ስቕ በሊ። ኮፍ በል ሓራይ። ኣታ ዳናይ፣ ኣነ እውን እኮ ስለ ዝፈትወካ እየ ምሳኻ ደቂሰ ከለኹ ተሳኢለ እምበር፣ ዋ፣ ንዓይ እውን እኮ ጽቡቕ ኣይኮነን። እዋይ ፍኹሰ፣ ኣቲ ምስኡ ኣብ ምድቃስ ክሳብ ትበጽሒ ኢኻ ኮንኪ? ስዲ። ስቕ በል ኣታ ዒሉ፣ ነዚ ኸ ካበይ ኢኺ ኣምጺእክለይ? ዳናይ፣ እዚ ወዶሞ እዩ። ዳናይ፣ ኣነ እኮ ብጣዕሚ እየ ዝፈትወካ። ኣነ ኸኣ ኣይፈትወክን እየ፣ ክንደይ ግዜ እየ ክነግረኪ? እንታይ ትብል ወደይ? ነዛ ቀጭን ጓል እኮ ይፈተኻያን? እንታይ ከፊእኒ ኢልካ? ኣነስ ከኣ ለይለይ መንእሰይ መሰልካኒ እምበር፣ ኣቲ ዳናይ፣ ነዚ ኢኺ ኸኣ? ኣንታ ስቕ በል ዒሉ ኢለካ ኣለኹ። በዚ ገይረ ከይብትነካ። ስነ ስርዓት ግበር። እዋእ፣ ብላዕ ዘይበልዎስ ጽብሑለይ ይብል። ምስ በዓል እዚኦም እንዳወዓልኪ ኢኺ ህይወትና ተበላሽውዮ ዘለኺ። ኣታ፣ ዓቢ ኢኻ ስነ ስርዓት ግበር ከይትድፈር። ደሓን ድፈረና። ዓበይቲ ኣሕዋትኩም ምድፋር ደኣ ደይ ስራሕኩም እዩ። ንምዃኑ ካበይ ኢኹም ተኣኻኺብኩም? ሕንጫል ወዲ ሕንጫል። እውይ፣ እዚ ሰብኣይ ክኳተር። ንዓኻ ከምዚ ከማኻ ክንረክብ ተኣኪብና ኣለና ወደይ። ኣፍካ እስከ ሓዝ። ባዕልኻ ትፈልጥ ስዲ። ተስኻ ስኽ እንዶ በልዋ። ዳኒ ወደይ ሶሪ። ኣቲ ሓመድ ክዕደ ኣሕዲሩ ሸንዲሕክስ ሶሪ ከኣ ትብልዮ ተመሊስኪ? ባእ፣ እታ ካበይ እያ መጽያ እዚኣ? ኣታ ቆልዓ ከይጸፍዓካ ገባብ ግበር። የሕዲረያ እምበር ዋላ ሓንቲ ይገበርኳን። ኣታ እንታይ እዩ ዝብል ዘሎ? ኣታ ኣሕዲረያ እምበር ዋላ ሓንቲ ይገበርኳን። ኢሂ፣ ሰብኣይ ዶ ኣይኮንካን? ንስኻ እሞ ስቕ በል። ባእ፣ ዲኻ ወደይ ኮንካ? ዳኒ እንታይ ወደይ ተፈጢሩ ንገረኒ። ሙሴ እቲ ስእሊ ካባኺ ወሲዱ ንሳሮን ኣርእይዋ። ንሳ ድማ ቪያ ኢላትኒ። ሽት፣ ውይ ስዲ። ኣርእይዎ ማለት ድዩ? ንሱ ኣይኮነን ስዲ። ንስኺ ኢኺ ስዲ። ኣይትሓዘለይ ደኣ እምበር ርእስኻ ከም ትርኢትካ ኣይኮነን። ግርም ገበረትካ። ንስኻ ከ ስቕ ኢልካ ዲኻ ብዝረኸብካየን ደቂ ኣንስትዮ ትጻወት? ጽቡቕ ገበርክዮ ጓል እኮ እዩ። ኢዱ እያ። ንስኻ ኩሉ እቲ ነብስኻ መልሓስ እንድዩ። ስምዕኒ። እንክትመሓስእ ደውልላ በዚ ናምበር ጌርኪ። ኣረድእያ። ኣረድእያ ኩሉ። ሰሚዐካ ኣለኹ ሓራይ ዋ፣ ሕማም። ደዊልኪ እቲ ሓቂ ንገርያ። እሞ ኣይትበሊ። ዳነይ፣ ኣነ እኮ ማራ እየ ዘፍቅረካ። ወይ ሓፍተይ። ሃየ፣ መዳት ምክረ ደስ በል። ብዙሕ ክፉእ ገጻት ናይዚ ክትብልዮ ዝጸናሕኪ መዕለልኩኺ። ግን ንሎሚ እሱ ስለ ዘይኮነ ኣጀንዳና፣ ብጥቕልሉ ጽቡቕ ዘሎ ኣሎ፣ ሕማቕ ዘሎ ኣሎ። ሕጂ ናብ ራይሞን ንመለስ። ራይሞን ከም ዘስተብሃልኩሉ መንፈሱ ቀጻሊ እዩ ርብሽ ርብሽ ዝብል። እዚ ኸኣ ባህርያዊ እዩ። ንስኺ ክትርድእሉ ኣለኪ። ንሱ ደኣ ኩላትና መኣስ ርግኣት ኣለና። ግን ናይ ራይሞን ሕልፍ ዝበለ እዩ። ይርድኣኒ፣ ኣብዚ ኾንኩም ክትረግኡ ከም ዘይትኽእሉ። ክትወጽእ ትደሊ፣ ዘውጻካ ገንዘብን ሰብን የድልየካ። ምሳኻ ዝነበሩ ክኸዱ ከለዉ ዝስምዓካ ስምዒት ኣሎ። ራይሞን ሕጂ ኣሕዋቱ ኣሚኑ እዩ ወጺኡ። ግን ኣነ ብጸገመይ፣ እዮብ ብጸገሙ ጠሊምናዮ። እንታይ እዩ ገጢምና ንዑ ጉዳይ ኣይኮነን። ብዛዕባ ነብሱ ጥራይ እዩ ዝሓስብ። ተስፋ ምስ ሰኣነ ኸኣ ግድን እዩ ከምዚ ክወድቕ። ስለዚ ፈትዩ ኣይኮነን። ክንደይ ግዜ ከነዕርዮ ፈቲንና ኢና። ራይሞን ግን ኣይዕረን እዩ። ካብ ሕጂ እንየው ግን ርግጸኛ እየ፣ ካልእ ራይሞን ኢኺ ክትርኢ። ይግበረልና። ክገብረልኪ እዩ ሸዊት ሓፍተይ። ሰይቲ ሓወይ ምዃንኪ ብጣዕሚ ደስ ኢሉኒ። ኣይጸላእኩኽን። ብሓቂ ፍትው ኣቢለኪ። እዋእ፣ ንዓባ ውድእ ውድእ ኣይተብልዮ። ሰይቲ ሓውኪ ክኸውን ብዙሕ ክንሓልፎ ዘለና መስርሕ ኣሎ። ኣይኖ፣ ግን ንስኹም ጥራይ ተረዳድኡ እምበር ኩሉ ቀሊል እዩ። ራይሞን ሓወይ ከኣ መልሓሱ እያ እምበር ውሽጡ እኮ ኣለዎ እዩ። እሱ ድዩ ናይ መጀመርያ ኣፍቃሪኺ? ናይ መጀመርያ ኣፍቃሪኺ? እዋ፣ ናይ መጀመርያ ኣፍቃሪየይ እዩ። ግን ኣፍቃሪየይ ክትብል እኮ ብዙሕ። ማለትሲ፣ ወሪድና፣ እንታይ ዶ ፍቕሪ ኣሕሊፍና ኢና? ደሓን ብሕጂ ጽቡቕ ፍቕሪ ክትሕልፉ እንዲኹም። ይግበረልና። እስኺ ከ ኣይትምርዓውን ዲኺ? ናተይ ኣምላኽ ኣይወዶን። ሲንግል ምዃን ተለሚድካ ኸኣ ግን ኣይበጃኺ ኢለኪ። እሞ ዕድመ ዶ ኣይከደክን? ተዘይተጋግየ ምዕባይ ራይሞን ኢኺ መስለኒ። ያ፣ ምኻድ ዳ ይኸደኒ እባ ኣሎ። ግን ናይ ልቢ ዝበሃል ኣሎ። ናይ ልበይ ወዲ ረኸብኩ። ልብኻ ርኽብ ዘብለካ ወዲ ትደሊ? እዋ። ኣብኡ ኸ የለዎ ማለት ድዩ? ኣለዉ እባ ምህላው ደኣ መሊኦም። ግን መንፈሱ ርጉእ ሰብ የለን። ፍቕሪ ኸኣ መናድቕ ልብኻ ሰንጢቑ ተዘዝ ዘብለካ እዩ እምበር። እዋ፣ እሞ እዛ ናትና ትሓይሽ ማለት እዩ። እዋ፣ ትሓይሽ። ኣበይ ክንረኽቦ? ራህዋ ሓፍተይ፣ እቲ ናይ ኤሊም ጉዳይ ጽቡቕ ጌርካ ሓሲብክሉ ኢኺ ምሽ? እወ እሞይ፣ ሓሲብናሉ ኢና። እንተሓሰብክዮ ከ ኣርሴማ፣ ከመይ ገይረ እየ በዛ ሓንቲ ጓለይ ዋጋ ዕዳጋ ክገብር? ይርድኣኒ እዩ ራህዋ። ሓደ ሓደ ግዜ ንስኻ ንጽቡቕ ዝሓሰብካዮ በንጻሩ ኮይኑ ዝጸንሕ። እምበር ዳሕራይ ከኣ እኮ ክሳብ ዝወስዳ እውን ግዜ ከድልየኒ እዩ። ተሓሳብ እዩ እምበር። ኖ፣ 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 ኖ። ኣነ እኮ ምስ ማማ ይሕሸኒ። ካብ ማማ ይፍለይኒ። መሓሽ ደኣ ይሕሸክን ፈረቓ ኤሊም ጓለይ። ደይ ኣብኡ ሓይሽ ተተማሃርኪ ኢለ እዩ እምበር። ምሽ ይመሃር ኣለኹ። ኣብዚ እኮ ጽቡቕ ኢና ንመሃር። ሓልዮት ምዃኑ ይርድኣኒ ኣርሴማ። ግን ጓለይሲ ምሳይ ደኣ። ብዛዕባ እቲ ምምሃር ዝበልክዮ ኸኣ ንገንዘብ ኣይትበልሉ እምበር ኣብዚ መሊኡ ኣሎ። ኦኬ፣ ጽቡቕ። ከምኡ እንተ ደኣ ኮይኑ፣ ኣየናይ እዩ እቲ ዝሓሸ ቤት ትምህርትታት ሰርች ክገብር እሞ ጸገም የለን። ብዛዕባ ነብስኺ ኸኣ ሕሰቢ ኣርሴማ። ስደት ዕድሜኺ ከይቆርጠሞ ከሎ ገለ ግበሪ። ሓወይ፣ ሓፍተይ፣ ስድራይ ምባል ጽቡቕ እዩ። ግን ነብስኻ ሰዊእኻ ክኸውን የብሉን። ቴንክ ዩ ራዊተይ። ሓቅኺ ኢኺ። ኣሞይ፣ መዓስ ዲኺ ትምርዓዊ? እቲ ሙሴስ ብኡ ገይሩ ዶ ጠፊኡ? ከምስል ከም ጥዑይ ኮፍ ኢልና ከነዕልል ኢና ኢሉ ከም ዝሰማዕክዮ ብኡ ገይሩ ጠፍእ። መንፈሱ ፈጺሙ ደስ ኣይብልን እዩ። ገና ኣብ ናይ ደናቑር ዓለም እዩ ዝነብር ዘሎ በጃኺ። ሕማቕ ሰብ እዩ። ኣምላኽ ጥራሕ ምሕረት የውርደሉ እምበር። ያ፣ ሕሉፍ ትዝክር። ካልእ ይትረፍ እንተገደደስ ንውሽጣዊ ዕግበትካ ኢልካ ይቕረ ክትበሃል ትደሊ። እምበር እዚታት ንዓይ ብዙሕ ኣይገርመንን እዩ። ስደት ብዙሕ የርእየኒ። ልዕሊ ኩሉ ግን ናትኪ ውሳነ ብጣዕሚ ሕጒስኒ። ሓንሳብን ንሓዋሩን ኣባሪርክዮ። በዚሑ ኣርሴማ፣ ኣየድልየንን እዩ። ከምዚ ዓይነት ሰብ ካብ ከባቢኻ ክርሕቕ ጥራሕ እዩ ዘለዎ። ሓቂ ኣለኺ። ኤሊመይ፣ በሊ ነዛ ጓል ሓወይ ጽቡቕ ገይረ ክጸግባ ከዛውራ። ኣረ ጽቡቕ ተዛወራ። የስ፣ ክንዛወር ኢና። ያው ምስ ከናኸ እንታይ ክትገዝእለይ? ድላይኪ ኤሊመይ፣ ንዓኺ ዘይኮነ ይኹን። ማማኸ እንታይ ክትደሊ? ኣንታ እስኺ ዝመረጽክዮ ኩሉ እዩ ደስ ዝብለኒ ኤሊመይ። ባዕልኺ ምረጽለይ ሕራይ። ኪዳ በለ ተዛወራ። ሰላም፣ ፍጹም በራኺ እየ። ኣብ ጂቲ ኣፍሮ ሾፕ እየ ዘለኹ። ምስ ሓንቲ ፕሮዳክት እየ ከላለየኩም። እዚኣ ናይ ጨጉሪ ፕሮዳክት እያ። ፕሮፊክስ ማጂክ ፓወር ትበሃል። ካብ ሞሮካን ኣርጎን ኦይል እዩ ዝስራሕ። እዚ እንታይ ይሕግዘና እንተኢልና፣ ሓደ እንተ ደኣ ስሕው ኢሉ ጨጉርና ከብዝሖ ይሕግዝ። እንተ ደኣ ዝረግፍ ኮይኑ እውን ንኸይሰባበር ይሕግዞ። ብሓፈሻ ኸኣ ጨጉርና ይመልእ ማለት እዩ። እዛ ፕሮዳክት ክትጥቀሙላ ተደሊኹም ኣብዚ ስዋይፕ ኣፕ ግበሩ፣ ብቐሊሉ ናብቲ ሾፕ ከእትወኩም እዩ። እንተ ደኣ ብኣካል ደሊኹም ከኣ ኣብ ሙሉእ ጀርመን ኣብ ጂቲ ሾፕ መጺኹም ክትገዝኡ ትኽእሉ ኢኹም ማለት እዩ። ንዝያዳ ሓበሬታ እውን ኣብቲ ናቶም ዌብሳይት ኣቲኹም ኩሉ ናቶም ፕሮዳክት ክትርእይዎ ትኽእሉ ኢኹም። መን? እቶ። ወይ ዳኒ ሓወይ። ባቢ። ሓፍተይ ከመይ? ጽቡቕ፣ ልበይ ከኣ ክዝክረካ ጸኒሐ። ትዝክርኒ እወ። ራህዋ ደኣ ብርኽቲ እንዲኺ። እሞ እንጀራ ዶ ቀርበልካ? ኣይ እንጀራሲ በየናይ እሞ በየናይ ዝመጸ ሸውሃት። ደሓን ንእሽተይ ወላ ትበልዕ። እንጀራ ኣይኮነን ማይ ከማን ከውርደሉ ይክእልን እየ ዝጎረረይ። ተቓጺለ ሓሪረ እየ ዘለኹ። ባእ። እንታይ ኣሎ ድዩ ሓድሽ? እንታይ ሓድሽ ክህሉ ኢልክዮ? መመሊሱ ቅደድ ኣሎ እምበረይ። እናልኩ ጉዳይ ሓዊ ረኪዖምላ ፋሕፋሕ ኣቢሎምና። ዋ፣ እንታይ ፋሕ ኣቢሎምና ኢልካ ዘረባ? ከምዛ ዝብለኪ ራህዋ ሓፍተይ፣ ስቕ ኢልካ እዩ ዝናተይ ጉዳይ። ተዳኒ ሓወይ፣ ንስኻስ እባ ከምኡ ትበል። ኣቦ ተስፋ ዶ ተስፋ ቆርጽ እዩ? ባእ፣ ምስ ደኸምካ ደኣ ተስፋ ትቖርጽ። ኣላሽ ምስ በልካ ተስፋ ትቖርጽ። ጸግዒ ብልካ፣ ጎኒ ብልካ፣ ኣብ ዘይትፈልጦ ዓዲ መጺኻ። ኣንቲ ራህዋ፣ መን ደሎ እዩ ብዘይካኺ ቅኑዕ? ሓውኻ ዝበልካዮ ዶ ጓና ኮነካ እዩ? ንሄለን እንታይ ጌርካሞ? ናይ ሄለን ደኣ ከምቲ ዝበልክኒ ረኺበያ እንድየ። እሞኸ? እቲ ጥንሲ ከምቲ ዝበልክኒ ሓሶት ኣይኮነ ይተርፍኒ። ንሳ ኣብ ምድንጋር ኣብ ካልእ ለኻዕካዕ እያ ዘላ። ኢለካ እንድየ ዛሪባ። ኣይከይድን እዩ ዶ ኢላትካ? ከመይ ኢላ ክትከይድ? ርእሰ ተኣማንነት ዝበሃል እኳ እዩ ዘይብላ። ንግዚኡ ጠራዕራዕ ኢላ። ስቕ ደኣ በሊ፣ ናታ ፋይል ተዓጽዩ ኣሎ። ናታ ሽጣራራእ ነጊረካ እንድየ። ዋላ ንዓይ እኮ እያ ህልም ኢላኒ ዘላ። ህልም ትበል። ከምዚኦም ዓይነት ሰባት ክጠፍኡልካ ጥራይ እዮም ዘለዎም። ሰብ ከፊኡ ትራህዋ ሓፍተይ። ደሓን ኣታ ዳኒ ሓወይ፣ ከም ግዜኡ ምኻድ እዩ፣ እንታይ ደኣ እሞ። ግዜ እንታይ ገይሩ? ሕሱማት ሰባት ምስ ከበቡኻ ግዜ ይሓስም። ሙሴ ዝበሃል ሰብ ናይ ኢዱ ይስኣን፣ ናሃለኪ ጉዳይ ሓዊ ረኪዑሉ። ዋእ፣ ኣንታ እዚ ወዲ እዚ ሕጂ ኸ እንታይ እዩ ገይሩ? ስእሊ ካብ ዳናይት ወሲዱ ንሳሮን ኣርእይዋ። ሄለን ካባይ ከም ጠነሰት ነጊርዋ። ንህልኪ ጉዳየይ ፋሕ ኣቢልዋ። እሞ ንሳ ኸ ኣሚናቶ? ትኣምኖ እወ፣ ጓል እንድያ። ደሓር ከኣ ናተይ ጸገማት ነይሩ። ኣንታ ከመይ ዝበሎ ሕሙም ዝኾነ ወዲ እዩ እዚ? ኣነ ዝገርመኒ ዘሎስ ኣብ ምንታይ እዩ ሕማቕ ውዒለ እየ ክንድዚ ክፍኣት? ትፎእ! ካካይ ዝኾነ ሰብ፣ ኣዝዩ ሕማቕ ዝኾነ ፍጥረት እዩ እዚ። ኣመል ምስ መግነዝ ዝብሎ። ኣመል እምበር ኣብ ምንታይ ክትውዕል ደኣ ኣታ ዳኒ ሓወይ? ኡፍ፣ በቃ ባዕሉ ፍልጥ። ከምቲ ባባ የማነ ዝበሎ ወቕቲ ምቕያር እዩ። ሓይሊ ዝወስደልካ እምበር ሓይሊ ዝህበካ ዘየለ። ባዕሉ ፈልጥ። ከምቲ ባባ ቪቶርዮ ዝበሎ፣ ኣታ ሎሚ ድማ ከሪመ፣ እንታይ እሞ ግበር ደኒንካ ይንባዕ እምበር ድዩ ዝበሎ? ደሓን ዳኒ ሓወይ፣ እስኻ ተረጋጋእ። ንሳሮን ከኣ ባዕለይ ከይደ ክረኽባ እየ። ክላእ፣ እንታይ ምርግጋእ ክህሉ ኢልክዮ? እሳ ኸኣ ነዲዳ እያ በጃኺ ኢለኪ፣ ኣይትሰምዓክን እያ። ደሓን፣ ደሓን፣ ኣነ ባዕለይ ከይደ ቀስ ኣቢለ ከረድኣ እየ። ገንዘብካን ግዜኻን ምቕታል እዩ። ወቕቲ ምቕያር ጥራይ እዩ ራህዋ ሓፍተይ። ስቕ ኢልካ እሞ ኣይትኸይድን ኢኻ። እኸይድ እምበረይ። ሓጋዚ እንድሕር ዘይብልካ ትኸይድ። ብዝኾነ ነዚ ሙሴ ረኺበ ቴንኪዩ ምበልክዎ ነይረ። ገለ ትምህርቲ ከኣ ምወሰድክዎ ነይረ። ዳኒ ሓወይ ንዑ ግደፎ። ግዜ ጽቡቕ ገይሩ ክምህሮ እዩ። ኣብቲ ናቱ ጭቃ ዝኾነ ኣካይዳ ከይትወድቕ። ኣውዲቕኒ እንድዩ ትራህዋ። ካብዚ ንላዕሊ ደኣ እሞ እንታይ ክደግመኒ? እንታይ ኸ ካበየናይ ባህሊ ዝመጸ እዩ ኸ? ኣብ ህይወት ናይ ሰብ ኣቲኻስ ክንድዚ ሕስድናን ክፍኣትን? ዋእ፣ ዘይባህልና። እዋእ፣ እንታይ ኢና እሞ ክንገብር እንድዒ? ኣንቲ ራህዋ፣ ግድን ድዩ? ንሱ ንዓኺ ክምርዓወኪ ክብልሲ ህይወተይ ከበላሹ ኣለዎ ማለት ድዩ? ዋእ፣ ካልእ ሜላታት የለን ማለት ድዩ? ይንዋሕ ይሕጸር፣ ብቕንዕና ትጓዓዞ ጉዕዞ እኳ እዩ ኣብ ዕላማኻ ደብጽሓካ። እዋይ፣ እሞ እዚ ንስኻ ትብሎ ዘለኻ ዶ ንዑ ይርድኦ ኸውን? ንዓይ ዝገበረኒ ቀሊል እኮ ኣይኮነን ዳኒ። ናተይ ታሪኽ እኮ እዩ ባኻ ዝደግሞ ዘሎ። እሞ እዚ ደኣ እሞ ብኣግኡ እኮ መግትኢ ክግበረሉ ኣለዎ። እንድዒ፣ እንታይ ኢና እሞ ክንገብሮ? ዋይ፣ በስመ ኣብ ወወልድ ወመንፈስ ቅዱስ። ደሓን እዩ እቶ ሙሴ፣ ኣውዲቕኒ። ዋእ፣ ሰብኣይ እንዲኻ ትወድቕ ትትስእ። ዋእ፣ ዳኒ እንታይ ኾንካ ኢኻ? ንዓ በጃኻ ከምኡ ኣይትበል። ዋእ። ኣንቲ ራህዋ፣ ኣብ ካልኣይ ደኣ ሰብኣይ እንድየ። ንምምርዓው ግን ክንድዚ ፈፈው? ኣብ ካልእ ዘይወደቕና? ክንደይ ባሕርን ጣሕርን ሰጊርና ሓሊፍናዮሲ? ባእ! ሓደ ወገን እኮ ሕስብ ከተብሎ ከለኻስ። ኣታ ዳኒ ሓወይ፣ ምምርዓው ዶ ቀሊል እዩ? ምምርዓው እኮ ሓንቲ ካብ ናይ ህይወትና ዝኸበዳ ስቴባት እኮ እያ። ራህዋ ኸኣ። ደይ ምስታ ዘፍቅራ ሳሮን እዩ ከቢዱኒ ዘሎ እምበር፣ እንታይ ምስ በዓል ዳናይት ምስ ገለ ደኣ እንታይ ቬሎ ጌርካ እኮ ምተወደአ። ደሓን ረጊእኻ ኣዕሪፍካ ቡን ሰቲኻ ትኸይድ። ጽቡቕ ሕራይ ግበርልና። ኣይ ራህዋ፣ ሕልናይ ኣሲርና እምበር ሰብ ደኣ ሰብ ኔርኪ። ራህዋ ሓላል፣ ራህዋ ሽኮር። እንታይ ገዲሽኒ ኸ ዝጨናነቕ? ኣንቲ ስዲ ባዕለገ፣ ቅድሚ ስምኪ ገጽኪ ፈሊጠዮ። ጸርፊ ገዲፍኪ ጽን ኢልኪ ተትሰምዕኒ ግን ምሓሸ። ኣነ ንዳኒ ስለ ዘኽብሮ እየ እቲ ሓቂ ክነግረኪ መጺአ። ብጣዕሚ ኢኺ ተሕዝኒ። መጀመርታ ቆልዓ ኢኺ። ቀስ ኢልኪ መርከብ ኩሉ። ጥር ኢልክስ ናብ ዓራት። ኣቲ በይሞ እምበር ምስ ዳኒ ደኣ ኣብ ዓራት ኣይኮነን ኣብ ሓዊ ከማን ምነጠርኩ። ነጢርኪ እንዲኺ እንታይ ተሪፍኪ ድዩ? ወዝቢ ዝተፈጠረ ናይ ሓንቲ መዓልቲ ኣጋጣሚ እዩ። ናይ ሓንቲ መዓልቲ ይኹን ናይ 10 መዓልቲ ንዓይ ፋይዳ የብሉን። እቲ ሓቂ ክነግረኪ ጽን ኢልኪ ትሰምዕኒ ዲኺ? እቲ ሓቂ ደኣ ኣብ ስእሊ እኮ ርእየዮ ምቅርቲ። ብድላይኪ ክምሕለልኪ። ደቂስና እምበር ዋላ ሓንቲ ነገር ኣይገበርናን ምስ ዳኒ። ገርሂ ኢኺ። ኣነ ኸ ዝኣምነኪ ዶ መስለኪ? ንስኺ ተደሊኺ እመኒ፣ ተደሊኺ ኣይትእመኒ ናትኪ ጉዳይ እዩ። ኣነ ግን እቲ ሓቂ እነግረኪ ኣለኹ። በዚ ናተይ ስእሊ ርኢኺ ንዳኒ ከይትኸስርዮ። እዚ ናትኪ ጥራይ ኣይኮነን። ሓንቲ እውን ዝጠነሰት ኣላ ኢሎማ። ሆ፣ ኣነ ናተይ ጥራይ እየ ዝፈልጥ። ህድእ ኢልኪ ንኹሉ ተተጻርዮ ግን ዕላማኺ ምሃረምኪ። ወይ ከኣ ግደፍልና፣ ብቐደሙ ዘይካባና ኢኺ መንጢልክዮ። ቆልዓ ክመኽረካ ምሽ ኬፍ ዘለዎ? ውይ፣ ደሓን ንስኺ ቆልዓ ኢልኪ ንዓቕኒ። ንዳኒ ግን ዝጠቅም ዘይጠቅም ናይ ሰባት ቬላ ቬሎ ሰሚዕኪ ከይትኸስርዮ። ኣነ ዘረባይ ወዲአ ኣለኹ ዝሓፍተይ። ወይ ድፍረት። ተጠምጢማቶ ሓዲራስ ኣይትኽሰርዮ። ግናይ። ከምዚ ካባኺ ምስ በዝሓ ንኸስሮ። ፍቕረይ። ወይ ናተይ። ብኣይ ተስፋ ከይቆረጽኪ ንነዊሕ ግዜ ምሳይ ኮንኪ ሰለይ ስለ ዝበልኪ ብጣዕሚ እየ ዘመስግነኪ። ኣፍቂረ እምበር ፈትየ ዶ ኢልካኒ ኢኻ? ነቲ ኩሉ ዝፈንፈኖ ራይሞን ምፍቃርኪ እኮ እየ ዘመስግነኪ ዘለኹ። ከምኡ ጌርካ እባ ነብስኻ ኣይተዋርድ። ኩሉ ሰብ እኮ ነናቱ ድኽመት ኣለዎ። ፍቕረይ፣ ናይ ብሓቂ ክዛረብ እንተኾይነ ንነብሰይ ባዕለይ እየ ክወቕሳ። ናይ ድኹማት ድኹም እየ ጸኒሐ። በቲ ሓደ ወገን ከኣ ፈቲና ኣይኮንናን። ናይ ሰላማዊ ህይወት መንፈስና መንጣሊኡ ዘይፍለጥ ካባና ሃዲሙ እዩ። ይርዳእኒ ራይሞነ፣ እስኻ ኸኣ ብጣዕሚ እንዲኻ ዓቕሊ ተጽብብ ኮንካ። ደመይ፣ ዓቕሊ ኣጽቢብካ ዝፍታሕ ከም ዘየለ እሞ ጽቡቅ ጌርና ርኢናዮ እንዲና። ሰብኣይ። እቲ ግናይ ሰብኣይ ከ ኢልክኒ። ኣነ ደኣ እንታይ ሰብኣይ ወደይ? ኣነ ደኣ ሓምሊ እምበር። ካብ ሕጂ ንኔው ግን ጽቡቅ ገይረ ከርእየኪ እየ። ተጸበይኒ ጥራይ። ካብ ሕጂ ንኔው እንታይ ክጽበ? ካባይ እንታይ ኢኺ ትደልዪ? ዝደለኽዮ ክኾነልኪ ክእል እየ። ጥራይ ንስኺ ኣዝዝኒ። ኣነ ደኣ እስከ ምስ ኩሉ መልክዕካ፣ ምስ ምጩው መልክዕካ፣ ብጠባይ ሰሪሑ ዝኣቱ ራይሞን ክትኮነለይ እምነ። ንሳ ጥራይ ኢኺ ትደልዪ? ከም ዝላልደት ይክምና። ፍቕረይ ናተይ። እዚ ደኣ ባዕለይ ሓሲበዮ እንድየ ዘለኹ። ሳላ ኣርሱ ሓፍተይ ኩሉ መንፈሰይ ተመሊሱ እዩ። ርሑቕ ምጥማት ገዲፍና ኣብ ዘለናዮ ኮይና ህይልና ስራሕና ንጀምር። ግዜ ይኸደና እዩ ዘሎ። ምስኡ ኸዓ ዕድሜና። ያሱራ ጽቡቕ ኣለኺ። ዓቕምና ዝፈቕዶ እንታይ ዓይነት ስራሕ ክንጅምር ንኽእል ጥራይ ንስኺ ሕሰቢ። መበገሲ ጥራይ ንረኸብ እምበር ስራሕ ዳበይ ክሳን። ጽቡቕ። ሕጂ እውን ደጊመ ብጣዕሚ እየ ዘመስግነኪ ሓላለይ። ተመስገን። ኣምላኽ ንዓኺ ፍልይቲ ህያብ እዩ ሂብኒ። ብጣዕሚ እየ ዝፈትወክን ዘፍቅረክን ዓለመይ፣ እሺ? Thank you። ኣነ ኸማ እንቋዕ ናትካ ኾንኩ። ተመስገን ኣምላኸይ። እቲ ዝሓለፈ ኩሉ ውሕጅ ውሰዶ። ካብ ሕጂ ንኔው ግን ኣብሽርኪ ዓለመይ። ኣሜን። ካባኻ ጾትኦም ብዘየገድስ ሰለስተ ምጩዋት ቆልዑ ክወልድ ይባርከ። ሃብትን ጥዕናን ጥራይ ይሃበና እምበር፣ ሰለስተ ኣይኮነን፣ 10 ሻሕ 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 ክነብሎ ኢና። ዋ፣ ብ10 እዮም። እንታይ ጸገም ኣለዎ? እሞ ኸዓ ካባኺ 20 ከማን ክገብሮም እየ። ከመይ ኢለ ዘፍቅረኪ እያ ትብለኒ? ምልኣት ልበይ እኮ ኢኺ። ኣይ፣ ንስኽስ እንቋዕ ተወለድክለይ። ዓለመይ። ሄሎ። ሄሎ ሳሮን፣ ደሓን ዶ? ኣነ ራህዋ እየ። እንታይ ኮንኪ ስኺ? ሳሮን ተረጋግኢ። ኩሉ እቲ ብዛዕባ ዳኒ ዝሰማዕክዮ ሓሶት እዩ። በጃኺ ተቐዳዲምኪ ሕማቕ ውሳነ ኣይትወስኒ። ሓራይ፣ እቲ ብእዝነይ ዝሰማዕክዎስ ሓሶት ይኹን። እቲ ብዓይነይ ዝረኣኽዎ ስእሊኸ? ሳሮን፣ ዳኒ ብጣዕሚ እዩ ዝፈትወኪ። መደቡ እውን ንዓኺ ንኽምርዖ እዩ። በጃኺ ልቡ ኣይትስበርዮ። እዋእ፣ ንምንታይ ኢኽን ግን ኩላትክን ትሽፍናሉ? እቲ ሓቂ ምስኡ ስለ ዘላ። ክላ ስቕ በሊ። ኣየናይ ዶ ንነገር? ደስታ ቢዩቲ፣ ግሩም ትርኢት፣ ልምሉም ቆርበት፣ ወዝ ዘለዎ ምርኣዩ ዘብህግ፣ ብትሕዝትኡ ተፈጥሮኣዊ፣ ውጽኢቱ ባህርያዊ መልክዕ ካብ ደስታ ቢዩቲ። ወትሩ ማራኺ ቆርበት ንምውናን ንደስታ ቢዩቲ ተወከሱ። ብክኢላታት ዝተመስከረሉ ፍርያት ደስታ ቢዩቲ። መግቢ ንቆርበት፣ ሓዲስ ትርኢት ደስታ ቢዩቲ። ካብ ፍረታት ዝስራሕ ስኪን ኬር፣ ወዝ ሂቡ ፈጸጋን ኣሰራቱን ዘጥፍእ። ፍርያት ኣቮካዶ ፌስ ማስክ፣ ምቾት ይፈጥር፣ ፍሉይነት የጉልሕ። ንቆርበት ኣውራ ፈጣሪ ጠሊ ኦይል ሊትሪ። ንዋህዮታት ገጽ ዘሐድስ ጎልደን ሰሩም ምስ ፍርያት ዕረ መሕጸቢ ገጽን። ጥቕሙ ንኹሉ ተፈጥሮኣዊ ጽባቐ ዝሕሉ ፍርያት ደስታ ቢዩቲ እንዳኣሉ። ፈትኑ፣ ዕገቡ እሞ ሓብሩ። ኣብ መላእ ዓለም ብኦንላይን ንምዕዳግ www.destabeauty.com ተወከሱ። ኣብ ኡጋንዳ፣ ኬንያን ኢትዮጵያን ብወኪላትና፣ ኣብ ዓዲ እንግሊዝ ብኣካል ክትዕድጉ ትኽእሉ። ንዝያዳ ሓበሬታ ብ00 44 74 56 00 60 26 ብቐጥታ መስመር ወይ ብዋትሳፕ ክትረኽቡና ትኽእሉ። ደስታ ቢዩቲ። እንታይ ክትገብር መጺኻ? ሳሪ፣ ፕሊስ ተረድእኒ። ተረዲኤካስ ሕራይ ኢለካ እኮ ተመሊሰካ። ዳሕራይካ ግን ገዲዱ። ኣቲ ሳሪ፣ እንታይ ኮንኪ ኢኺ? እዚ ኩሉ ማሕላና በቃ እዚኣ እያ? ማሕላ ንመን ቀተለ ጌርካዮ ዳኒ? ሰብ ሓንሳብ ብእምኒ እዩ ዝዕንቀፍ። ካልኣይ ግዜ እንተተዓንቂፉ ግን? ኣቲ ሳሪ፣ ግደፍዮ እንዶ እዚ ምስላ ወዲ ምስላ። ዋእ፣ እንታይ ኮንኪ ኢኺ ቆልዓ ትኾኒ? ኤሊነይ ሽኮር፣ ካልኣይቲ በሊ ድገምና። ምሽ ጽንጽዋይ ቀደም ትነግርና ነይርኪ? ሓንቲ ሓንቲ ኤሊነይ፣ ሓንቲ። ንገርና ሓንቲ። ንገርና እባ ኤሊነይ። ጽጽዋይ። ጽጽዋይ። ዓሳንን ህበይን ነይሮም። ሕጂ እቲ ዓሳ ኣነ ኣብ ባሕሪ እየ ዝዘሊ ኢልዋ። ጸሚኤ ኣለኹ ኢልዋ። ሽዑ እታ ህበይ ከኣ፣ ኣነ ከኣ ገዛ ይሕሸኒ፣ ሕጂ ክኸይድ እየ ኣብቲ ገረብ ኢላቶ። ሽዑ እቲ ዓሳ ከኣ ከይዱ፣ ወዱ ዝበሃል ነይሩ። ሕጂ ንወዱ የዛውሮ ነይሩ። ሽዑ እታ ህበይ ከኣ ስቕ ኢላ ናብ ገረብ ትኸይድ ነይራ። ሽዑ ምስ ጸልመተ ናብ ገለ ገረብ ገለ ከይዳ። ሽዑ እቲ ዓሳ ከኣ የዛውሮ ነይሩ። ኩሉ ጀላተ ገለ ገዝኣሉ ነይሩ። ሽዑ እታ ህበይ ጠፊእዋ ንግሆ ምስ ኮነ ገዛ ከይዳ። ጠፊኣ። መምህር ክንደይ ነጊራት? ጠፊኣ፣ ወዲያ። እኔ ሽኮረ። እሞ ኣሕዋት፣ በላ ከይመሰየና ከሎ፣ ኣርሱ ሓፍተይ፣ ሎሚ መዓልቲ ናይ ደስ ደስ ደገ ወፂና ተንድረር ደስ ምበለኒ ነይሩ። ብጣዕሚ ጽቡቕ፣ ደስ ዝብለኒ። እሞ እንከለይ ንኤልዮም ዝኸውን ቦታ፣ ብዙሕ ረብሻ ዘይብሉ፣ ንስኹም ትፈልጦ ውሰዱና። ኣበይ ሕሸና? ዳዊተይ ሽኮር። ሰይቲ ሓወይ፣ ቅጭን። እ? ኣበይ ሕሸና ምረጺ፣ ምርጫ ናባኺ ሎሚ መዓልቲ። እንዳ ወሊድ እንታይ ይፈልጥ? ኣነ መርጽ። ጠዋሊ ጸገም የብሉን፣ ኤሊሜ። ናባኺ ገዲፍናዮ ኣለና እቲ ምርጫ። ስለ ዘለዎ መጻወቲ ናይ ቆልዑት። ኤሊሜ ሽኮር። በዚ ምሸት ደኣ እሞ መጻወቲ ሰለል ሸተት ዘለዎ ክርከብ ዶ ኢልኪ ኢኺ? ሸዊተይ፣ ኣበይ ሕሸና እስኪ ንስኺ ምረጺ። እዋይ። እንዴ? ሙብዚ ናይ ሓበሻ ገለኸ? 200 ሓበሻ ገለ ባህላዊ። 200 ሓበሻ? ጽቡቕ። ደስ እብለና ኣነ ደኣ። ወይ 200 ሓበሻ፣ ወይ ዮዲ ኣቢሲንያ፣ ወይ ቶቶት፣ ካብዚአን ሰለስተ መሪጽና ናብ ሓዲኡ ንኸይድ። ምርጫታት ኣለና ሰለስተ ማለት እዩ። ኣነ ባህላዊ ይፈትው እየ። ማራ፣ ኣነ እውን እሱ እዩ ነይሩ ምርጫይ። በቃ፣ ንስኹም ዝበልኩሞ። ሎሚ ናይ ደስ ደስ መዓልቲ እያ፣ ናይ ፋሚሊ ፍቕርና ነስተማቕረላ መዓልቲ እያ። የስ! ተዓረና ሕጂ፣ የስ! የስ! ክሕጎስ ሕጂ። ብሓቂ፣ ናይ ብሓቂ ኤሊመይ። እሰይ። ሽኮረይ። ይቕሬታ ብኻልእ ተዘይተረዲእኹሞ፣ ዳኒ ኸኣ ምሳና ምተደረረ እምበር። ኣቲ ራህዋ ሓፍተይ፣ እንታይ ብሕማቕ ክንርድኦ እዚ ደኣ? ብጣዕሚ ጽቡቕ እምበር። እንቋዕ ጥራይ እዚ ፍጉር ሙሴ ካባና ረሓቐ እምበር፣ ዳኒ ደኣ ሓውና እንዲ ጸዊዕዮ እምበር ግዴታ። ግሬት፣ ጽቡቕ ሓሳብ ራዊት። ደውልሉ እስከ ዝብሩኽ። የስ፣ ባባ ዳኒ ኸኣ ምሳና ክኸይድ እዩ። እዋ። ንባባ የማነ ኸ ቤተሰብና እንድዩ። ደውልሉ ምሳና ክኸይድ። እሞ በቃ ኣነ ክድውለሉ። ሄሎ ራህዋ። ሄሎ ዳኒ ሓወይ፣ ኣበይ ኣለኻ ደኣ? ኣብኣ ከይደ ጸኒሐ እታ ቆልዓ። ይገርመኪ እዩ፣ ከም ከልቢ እያ ሰጒጋትኒ። ደሓን ዳኒ ሓወይ፣ ክሳዕ ትዝሕል ሸለል በላ። እንታይ ድየ ክብለካ ደልየ? ኣርሴማስ ናይ ፋሚሊ ድራር ክጋብዘኩም ኢላሃና እሞ፣ ምሳና ክትድረርሲ ደውልሉ ኢላሃኒ። ኦ፣ ጽቡቕ እምበረይ። በቃ ሕለፉ ንስኻትኩም። ኣብቲ ኮፍ ዝበልኩምሉ ክድውለልኩም እየ፣ ኣነ ኸኣ ክመጽእ እየ። በቃ ዳኒ ሓወይ ሕራይ፣ ከይትተርፍ ግን። ሰይጣን ነፋሕ፣ እንታይ ኮይነ ኢለ እሞ ንኽተርፍ? ምስ እንዳ ስድራ እዮብ ዓርከይ ደኣ ይሕጎስ እምበር ኣቲ ራህዊ። በቃ ዳኒ ሓወይ ሕራይ፣ ንጽበየካ ኢና። ብጣዕሚ ኢና ንፈትወካ ዳኒ ሓወይ። ታንክስ ራህዋ ሓፍተይ። መጻኹ። በቃ እሞ ክዳውንትና ንቐያይር። እወ፣ ንቐያይር ታዲያ። በቂ ጽቡቕ፣ እሞ ኣነ ከቐያይር ክመጽእ። እሺ፣ ኣይትደንጉ በይ። እሺ። እንታይ ደኣ ኮይኑ ጫማ ጫማ? ራዊተይ፣ ዳኒ ክመጽእ ድዩ? ትርእዮ ብጣዕሚ እዩ ተሓጒሱ። ጽቡቕ። ኣርሳ ሓፍተይ፣ ነዚ ዳንስ ቅርብ ኢልኪ እስኪ ረኣዮ። ኣይፍለጥን እዩ ኸኣ ናይ ፈጣሪ ነገር። ኣበሃህላኺ? ዋእ፣ ታርሱስ ታኾንኪ ኢኺ ጓለይ ቆብ ዘይተብልኒ። ኣይ ራህዋ፣ ተዓዊትልኪ ልብኺ ክትጸሪ። ተራኺብና ኣዕሊልናስ ወዲኤ እኮ ኢሉኒ። ኣቲ ወድአን ምስኪናይ፣ ባዕለይ እንድየ ዝብለኪ ዘለኹ። ኣይ ሰይቲ ሓወይ ሽኮር፣ ሰብኣይ ተማጽለይ ኣለኺ። ንዕንዶ በጃኺ፣ ዕንክሊል በዚሕዎ ኣሎ እዚ ወዲ። ቴንክ ዩ ራህዋ ሓፍተይ። ሕጂ ግን ንኸምኡታት ዝኸውን ግዜ የብለይን። ዋይ ኣርሳ ሓፍተይ፣ ደሓን ንስኺ ጥራሕ ንእሽተይ ቦታ ሃብዮ እምበር፣ ኣነ ኸኣ ናባኺ ገጸይ ክንውንዎ እየ። ዋ! ንስኺ ገላ ትዛረቢ ኢኺ ትዕድነይ። ኣታ ኾንኪ ኢኺ ጓለይ፣ ኣነ ቁም ነገር እንዳተዛረብኩ ትስሕቂ። ደሓን ራዊተይ፣ ሎማዓንቲ ናይ ሓጎስ መዓልቲ እንዳ ናይ ዳኒ ነገር ሎሚ ሸለል በልዮ። ኣቲ ንዓናይ ባታይ ራዊ ተሪፍክን።